እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين وصلى الله وسلم على نبينا محمد። ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እዚ ሕጂ ሒዘ ቀሪበ ዘለኹ ካልኣይ ትሕዝቶ ካብቲ ሰላሰቱል ኡሱል ድብል ክታብ ንምግላጽ ተዳሊና ኣለና ማለት እዩ። ኣብቲ መጀመርያ መእተዊ ናይቲ ክታብ بسم الله الرحمن الرحيم ኢሉ ከም ዝጀመረ፣ ንምንታይ ኢኸ ቢስሚላህ ኢሉ ጀሚሩ ዝብልን፣ ከምኡ ድማ እቲ ሙኣልፍ اعلم رحمك الله ኢሉ ጀሚሩ ወይ اعلم رحمني الله وإياك ኢሉ ጀሚሩ ኢልና፣ እዚ እውን እንታይ ዓይነት ፋኢዳ ከም ዘለዎ እውን ርኢና ነርና ማለት እዩ። እንታይ ይብል? يجب علينا تعلم أربع مسائل፣ ኣርባዕተ ነገራት ክንፈልጠን ዝግብኣና ግዴታ ዝኾነ ኣሎ ይብል። طبعا الوجوب ها هنا المقصود به ما يشمل الوجوب العيني والوجوب الكفائي። يجب علينا ክብል እንከሎ፣ ዋጅብ ክበሃል እንከሎ ኣብ ሙስጠላሕ ናይ ሸሪዓ ዋጅብ ኣሎ፣ ዓይኒ ኣሎ፣ ዋጅብ ድማ ኪፋኢ ኣሎ። ማለት ዓይኒ ማለት ንነፍሲ ወከፍ ንኹሉ ሰብ ዝምልከቶ ግዴታ ኣሎ። ግዴታ ዝኾነና ኩላትና ዓብዪ ምስ ንእሽተይ ኣስላማይ ክፈልጦ ዘለዎ ግዴትኡ ኣሎ። ገለ ግዴታ ኣሎ ድማ ኪፋኢ ዝበሃል፣ ማለት ገለ ውሱናት ሰባት እንተ ደኣ ነቲ ጉዳይ እቲ እንተ ደኣ ፈጺሞሞ፣ እቶም ካልኦት ኣይተሓዝሉን ወይ ድማ ኣይጥየቁሉን እዮም ማለት እዮም። ስለዚ እምበኣረይ ዋጅብ ዝኾነ ነገር ኣሎ ይብል። ኣርባዕተ ነገራት ረቢ ማለት ክንፈልጦ ዝግብኣና ግዴታ ኣለና ይብል። طبعا እታ ቀዳመይቲ وهو العلم፣ እታ معرفة العبد ربه ودينه ونبيه محمد صلى الله عليه وسلم ትብል፣ እዚ ንኹላትና ግዴታ እዩ ማለት እዩ። ምኽንያቱ ሓደ ሰብ መን እዩ ፈጣሪኡ፣ መን እዩ ጎይትኡ፣ ንዑ ጥራሕ እውን ክግዛእ ከም ዘለዎ፣ ንዑ ጥራሕ እውን ከምልኽ ከም ዘለዎ፣ እዚ ናይ ኩላትና ግዴታ እዩ። ومعرفة العبد دينه፣ ዲን ናትና ድማ ንክንፈልጥ እዚ ንኩላትና ግዴታ እዩ። ከምኡ ድማ ንነቢይና ሙሓመድ عليه الصلاة والسلام ናባህና ዝተለኣኹ ነዚኦም ክትፈልጥን ንዖም ክትክተልን ድማ ግዴታ እዩ ማለት እዩ። إذن أول المسائل الأربعة التي يجب علينا تعلم العلم፣ እምበኣር እቲ ካብተን ኣርባዕተ ቀንዲ ግዴታ ኩላትና ክንፈልጠን ዘለና ቀዳመይቲ እታ العلم ኢልዋ ዘሎ ሰለስተ ትሕዝቶ ዘለዋ እያ። ንሳተን ድማ ብዛዕባ ረብን ብዛዕባ ነቢይና ሙሓመድ صلى الله عليه وسلم ብዛዕባ ዲን ኣልኢስላም፣ እዚ ብተፋሲሉ إن شاء الله ክመጸና እዩ ማለት እዩ። ከምኡ ድማ العمل بالعلم፣ በቲ ዝፈለጥካዮ ክትሰርሕ ኣለካ። والعمل بالعلم منه ما تركه كفر፣ በቲ ዝፈለጥካዮ ክትሰርሕ ግዴታ እዩ። እንተ ደኣ በቲ ዝፈለጥካዮ ደይ ትሰርሕ እንተ ደኣ ኮይንካ፣ ደይ ምስራሕ ገሊኡ ኣሎ ኣብ ኩፍሪ የውድቐካ እዩ። ገሊኡ ድማ تركه معصية፣ ክትገድፎ እውን ማዕስያ ዝኾነ ኣሎ። ገሊኡ ድማ ማለት በቲ ዝፈለጥካዮ ዘይምስራሕ ድማ መክሩህ ኣሎ። ومنه ما تركه مباح፣ ገሊኡ ድማ ፍቑድ ዝኾነ ኣሎ ማለት እዩ። ከመይ እዩ እዚ እንተ ደኣ ኢልና፣ العلم ينقسم، فالعلم بالتوحيد بأن الله جل وعلا هو المستحق للعبادة وحده، إذا علمه العبد ولم يعمل بهذا العلم بأن أشرك بالله جل وعلا لم ينفعه علمه። እንተ ደኣ ሓደ ሰብ ረቢ ስብሓነሁ ወተዓላ ጥራሕ ክምለኽ ከም ደለዎ፣ ንረቢ ስብሓነሁ ወተዓላ ጥራሕ ዒባዳ ከም ዝኾነ እንተ ደኣ ፈሊጡ፣ እሞ በዚ ዒባዳ እዚ ናይ ረቢ ስብሓነሁ ወተዓላ ንዕኡ ጥራሕ ዝግብኦ ንዕኡ ገዲፉ እንተ ደኣ ምስ ረቢ ስብሓነሁ ወተዓላ ሽርክ ገይሩ፣ እዚ እቲ ዕልሚ ዝተዓለሞ ኣይጠቐሞን ኣሎ ማለት እዩ። فكان ترك العمل في حقه كفرا፣ በቲ ዝፈለጥካዮ በዚ ንረቢ ስብሓነሁ ወተዓላ ንብሕቱ ዘይምምላኽ ገዲፍካ ኣብ ሽርክ ምውዳቕ፣ እዚ ኣብ ምንታይ የውድቐካ ኣሎ ማለት እዩ? ኣብ ኩፍሪ የውድቐካ ኣሎ ማለት እዩ። ፍልጠት ኣሎ ድማ وقد يكون معصية፣ እንተ ደኣ ማለት በቲ ዝፈለጥካዮ ደይሰሪሕካ። መተለን ኸምር ሓራም እዩ፣ ክትሰትዮ ይኹን ክትሸጦ ይኹን ንሰብ ከተስትዮ ይኹን ወይ ድማ ንገለ ስትዮ ክትብል፣ ኩሉ ኩነታት ናይ ኸምር ሓራም እዩ። እንተ ደኣ እንዳፈለጥካ፣ እንዳፈለጠ እንከሎ ነዚ ሓራም እዚ፣ እሞ ድማ በዚ ኸመር እዚ እንተ ደኣ ይጥቀም ኮይኑ፣ በዚ ዕልሚ ናቱ እዚ ብዘይ ምስርሑ ኣብ ምንታይ ወዲቑ ኣሎ ማለት እዩ? ኣብ ከባኢረ ዝኑብ፣ ኣብ ዓብይ ዘንቢ ወዲቑ ኣሎ ማለት እዩ። ስለዚ እምበኣሪ ብዕልሚ ዝፈለጥካዮ ንክትሰርሕ ወይ ድማ ደይ ምስራሕ በቲ ዝፈለጥካዮ ምግዳፍ፣ ገሊኡ ኣሎ ኩፍሪ ከውድቐካ ይኽእል እዩ፣ ገሊኡ ድማ ኣብ ማዕስያ ከውድቐካ ይኽእል እዩ ማለት እዩ። ብዝፈለጥካዮ ደይ ምስራሕ፣ ከምኡ እውን ኣብ መክሩህ እውን ከውድቐካ ይኽእል እዩ። ንምሳሌ ነቢና ሙሓመድ ዓለይሂ ሰላቱ ወሰላም ብኸምዚ ዓይነት ኣገባብ ይሰግዱ ነይሮም፣ ሃይኣ ናቶም ኣብ ሰላት ከምዚ እዩ ነይሩ ኢልካ እቲ ሱና ናቶም ብምሉኡ ፈሊጥካዮ ከተብቅዕ፣ በዚ ሱና እዚ ዘይምስራሕ ኣብ ምንታይ የውድቐካ ማለት እዩ? ኣብ መክሩህ የውድቐካ። ብኡ ምስራሕ ከኒ ኣብ ሙስተሓብ ትበጽሕ ኣለኻ ማለት እዩ። ስለዚ እምበኣረ ዕልሚ ብዕልሚ ዝፈለጥካዮ ምስራሕ ናይ ግድን እዩ ማለት እዩ። ኣልዕልም ثم العمل፣ ብድሕሪኡ እንታይ ይመጽእ ማለት እዩ? ስራሕ ይመጽእ ማለት እዩ። ከምኡ ድማ ፍቑድ ዝኾነ ነገር ኣሎ። ንምሳሌ ኩነታት ናይ ረሱል ዓለይሂ ሰላቱ ወሰላም ኣለባብስኦም ከም ዝኽደኑ ነይሮም፣ ክኸዱ ከለዉ ከምዚ ዓይነት እዚ ስጉምቲ ገይሮም ይኸዱ ነይሮም። ኩሉ ተተንቲኑ ኣብ ሲራ ናይ ረሱል ሰለላሁ ዐለይሂ ወሰለም ንረኽቦ ማለት እዩ። እዚ ኩነታት እዚ ጠቢዓ ናይ በሸር እዩ። ረቢ ስብሓነ ወተዓላ እውን ብኡ ከምታ ናቶም ጌርኩም ክትከዱ ኢሉ ኣይኣዘዘናን ማለት እዩ። ላኪን ሓደ ሰብ ኣነ እቕትዳእ ልክዕ ከምታ ናይ ረሱል ኢሉ ያኒ እቕትዳእ ክገብር ዝደለየ እዚ ያኒ ኣጅረ ልእቕትዳእ ክረክብ ይኽእል ማለት እዩ። ላኪን ደይ ምስርሑ እዚ ሙባሕ እዩ ደኣ እምበሪ ግዴታ እዩ ክበሃል ኣይክእልን እዩ ማለት እዩ። እዚ እንታይ ማለት እዩ? ኣልዓመሉ ብሂ ዝብሎ ዘሎ ነዚኦም ዑለማእ ከምዚ ገይሮም ተንቲኖም ይገልጽዎ ማለት እዮም። ፈየኩኑ ተርኩ ልዓመሊ ኣይደን፣ ገሊኡ ኣሎ ከምቲ ዝበልናዮ ኣብ ሙባሕ፣ ገሊኡ ድማ ኣሎ መክሩህ፣ ገሊኡ ኣሎ ድማ ኣብ ሓራም፣ ገሊኡ ኣሎ ድማ ኣብ ኩፍሪ ከውድቐካ ይኽእል ማለት እዩ። ነዚ መርትዖ ዝኸውን ማለት ሰብ በቲ ዝፈለጦ ክሰርሕ ከም ዘለዎ ረቡና ዓዘ ወጀል ኢለ ለዚነ ኣመኑ ወዓሚሉ ሳሊሓት ኢሉ። ቀውሉሁ ኣልዓመል ኣይ ኣልዓመሉ ቢማ ተቅተዲሂ ሃዚህ ልማዕሪፋ ሚን ልኢማን ቢላህ ወልቅያሙ ብጣዓትሂ ብእምትታሊ ኣዋሚርሂ ወእጅትናቢ ነዋሂ። ማለት በቲ ፈሊጥካዮ ዘለኻ ብኡ ክትሰርሕ ማለት እዩ። ኣወለን ንረቢ ስብሓን ወተዓላ እንተ ደኣ ፈሊጥካ ብኡ ኣሚንካ በቲ ረቢ ስብሓን ወተዓላ ድኣዘዞ ብኡ ተማእዚዝካ ክትከይድ፣ ካብቲ ረቢ ስብሓን ወተዓላ ዝኸልከሎ ክትክልከል። እዚ እንታይ ማለት እዩ? እዚ እቲ ዓመል ዝበሃል ማለት እዩ። ዒባዳት ረቢ ስብሓን ወተዓላ ድኣዘዞ ንዕኡ ክትሰርሕ፣ እዚ እቲ ዓመል ማለት እዩ። ረቢ ስብሓን ወተዓላ እዚ ክልኩል ኢሉ ዝኸልከሎ ድማ ካብኡ ክትክልከል። ዒባዳ ኣሎ ኻስ ድኾነ፣ ዒባዳት ኣሎ ድማ ሙተዓድያ። ከመይ እዩ እዚ እንተ ደኣ ኢልና፣ ኻስ ማለት ንበይንኻ ትእዘዞ ወይ ድማ ንስኻ ሓላፍነት ናትካ ዝኾነ ንስኻ ክትዋጽኦ ዘለካ ንስኻ ኢኻ ትጥቀመሉ ማለት እዩ። ከምኡ ድማ ናብ ካልኦት ዝሰጋገር እውን ፍቱው ዝኾነ ዒባዳ ኣሎ ማለት እዩ። መሰለን ካብ ኻስ ዑለማ እንታይ ይጠቕሱ ማለት እዮም? ከም ሰላት፣ ከም ስያም፣ ከም ሓጅ። እዚ እንታይ እዩ? ዒባዳ ኻሳ ማለት እዩ። እንተ ደኣ ጼምካ ንስኻ ትጥቀም ኣለኻ፣ እንተ ደኣ ትሰግድ ኣለኻ ንስኻ ትጥቀም ኣለኻ ማለት እዩ። ሙተዓዲ ድማ ናብ ካልኦት ዝሰጋገር ድማ ከልኣምሩ ቢልማዕሩፍ ወናሂ ዓኒል ሙንከር ማለት ንደቂ ሰባት ናብ ጽቡቕ ክትእዝዞም፣ ካብ እከይ ድማ ክትክልክሎም፣ ወልጅሃዱ ፊ ሰቢልላህ ወማ ኣሽበሃ ዛሊክ፣ ከምኡ ድማ ምእንቲ ረቢ ኢልካ ክትቃለስ። እዚ ነፍዕ ናቱ፣ እቲ ፋኢዳ ናቱ ንዓኻ ጥራሕ ዘይኮነ ንኻልኦት እውን ዝጠቅም እዩ ማለት እዩ። ወልዓመሉ ፊል ሓቂቃ ሁወ ሰመረቱል ዕልም። ሓደ ሰብ በቲ ዝፈለጦ ክሰርሕ እሱ እዩ እቲ ፍረ ናይ ፍልጠት ድማ። ፍረ ናይ ፍልጠት እንታይ እንተ ደኣ ተባሂሉ፣ በቲ ዝፈለጥካዮ ክትሰርሕ ማለት እዩ። ወመን ዓሊመ ወለም ያዕመል ፈቀድ ሻበሃል የሁድ። እንተ ደኣ ሓደ ሰብ ፍልጠት ፈሊጡ እሞ በዚ ፍልጠት እዚ እንተ ደኣ ዘይሰርሕ ኮይኑ፣ ልክዕ ብኣይሁዳውያን ተመሲሉ ኣሎ ማለት እዩ። መቕዱቡን ዓለይሂም ተባሂሎም ደለዉ፣ ረቢ ስብሓን ወተዓላ ዝተቆጠዓሎም ንምንታይ እዩ እንተ ደኣ ተባሂሉ፣ ምኽንያቱ በቲ ዝፈለጥዎ ስለ ዘይሰርሑ ማለት እዮም። ኢዘን እምበኣሪ ዕልሚ ቀዳምነት እዩ ማለት እዩ። ዕልሚ ምስ ፈለጥካ ማለት ኣብ ተግባር ከተውዕል፣ ከምኡ ድማ ኣብ ተግባር መስ ኣውዓልካዮ ድማ ኣዳዕወቱ ኢለይሂ፣ ናብቲ ዝፈለጥካዮ ድማ ጻውዒት ትገብር ማለት እዩ። ኣይ ዳዕወቱ ኢላ ማ ጃአ ብሂ ረሱል ሰለላሁ ዐለይሂ ወሰለም ሚን ሸሪዓት ላሂ ተዓላ ዓላ መራቲቢሃ ሰላሳ ኣው ኣርበዓ። ማለት ዳዕዋ ክትገብር ከለኻ እቲ ረሱል ዓለይሂ ሰላቱ ወሰላም ሒዞሞ ድመጹ ነዚ ኣብቲ ግቡኡ ከተብጽሖ ወይ ድማ ናብ ደቂ ሰባት ከተመሓላልፎ ማለት እዩ። እዚ ምትሕልላፍ እዚ እውን ደረጃት ኣለዎ። ኣላሁ ዓዘ ወጀል እንታይ ይብል? ادع إلى سبيل ربك بالحكمة። ሹፍ፣ ዳዕዋ ክትገብር ከለኻ እንታይ የድልየካ ማለት እዩ? ሕክማ የድልየካ፣ ሜላ የድልየካ ማለት እዩ። والموعظة الحسنة። موعظة الحسنة ድማ ማለት ብጽቡቕ ዝኾነ ተግሳጽ ማለት እዩ። ንደቂ ሰባት ክትውዕዞም እንከለኻ ወይ ክትምዕዶም እንከለኻ ብጽቡቕ ኣገባብ ጌርካ ክትምዕዶም ኣለካ ማለት እዩ። ከምኡ ድማ وجادلهم بالتي هي أحسن። ክትካታዕ እንተ ደኣ ኮይንካ፣ ክትማጎት እንተ ደኣ ኮይንካ እውን ጽቡቕ ዓይነት ልዙብ ዝኾነ ሞጎተ ከተካይድ ኣለካ ማለት እዩ። ንምንታይ እቲ ዕላምኡ ማለት እዩ? ናብ ቅኑዕ መንገዲ ንኽትመርሖም ማለት እዩ። ከምኡ እውን ኣላሁ ስብሓነ ወተዓላ ካብቲ ሜላታት ናይ ዳዕዋ፣ ولا تجادلوا أهل الكتاب إلا بالتي هي أحسن إلا الذين ظلموا منهم ይብል ኣብ ሱረት ኣልዓንከቡት። ማለት ንኣህለል ኪታብ ሰብ መጻሕፍቲ ረቢ ስብሓነ ወተዓላ ኣሎ ኢሎም ዝኣምኑ እዮም፣ ፈጣሪ ኣሎ ዝብሉ እዮም፣ ብነቢያት ዝኣምኑ እዮም። ነዚኣቶም ክትካትዖም ከለኻ፣ ከተረድኦም ከለኻ፣ ምጉት ከተካይድ እንከለኻ ብልዙብ ክኸውን ኣሎ። ኢላ ነቶም ዒናድ ዘለዎም ካብ ወሰን ዝሓለፉ ተዘይኮይኖም ንኻልእ ላኪን بالتي هي أحسن ኢኻ ሙጃደላ ክትገብር ዘለካ ማለት እዩ። إذن ولا بد لهذه الدعوة يا إخوان፣ ነዚ ዳዕዋ ክትገብር እንከለኻ እውን እንታይ የድሊ እንተ ደኣ ተባሂሉ፣ من علم بشريعة الله عز وجل፣ እቲ ረቢ ስብሓነሁ ወተዓላ ዝኣዘዞ ሸሪዓ ብግቡእ ክትፈልጦ ኣለካ። እታ ከተብጽሓ ደሊኻ ዘለኻ ነዛ ተብጽሓ ፍልጠት እዚኣ እኹል ዝኾነ፣ ብቑዕ ዝኾነ ፍልጠት ክህልወካ ኣለዎ ማለት እዩ። حتى تكون الدعوة على علم وبصيرة፣ ምእንቲ እቲ ትጽውዖ ዘለኻ ጻውዒት ብፍልጠትን ብብርሃንን ክኸውን ማለት እዩ። ولذلك ربنا عز وجل እንታይ ይብል ኣብ ቁርኣን? ንረሱል ዓለይሂ ሰላቱ ወሰላም ከምዚ ክብሉ ኣዚዝዎም፣ قل هذه سبيلي፣ ናተይ መንገዲ ከምዚ እዩ ኢልካ ንገሮም። እንታይ እዩ ናይ ረሱል ሰለላሁ ዐለይሂ ወሰለም መንገዲ እንተ ኢልካ፣ أدعو إلى الله። ረሱል ዓለይሂ ሰላቱ ወሰላም ናብ ረቢ እዮም ዝጽውዑ፣ ናብ ነፍሶም ኣይኮነን ወይ ናብ ሓደ ነገር ኣይኮነን፣ إلى الله፣ ናብ ረቢ ስብሓነሁ ወተዓላ እየ ዝጽውዕ በሎም ኢኻ። ጻውዒት ናተይ ከኣ ኣብ ምንታይ ዝተመርኮሰ እዩ እንተ ኢልካ፣ على بصيرة، على علم፣ ብፍልጠት ዝተመርኮሰ እዩ ማለት እዩ። أنا ومن اتبعني وسبحان الله وما أنا من المشركين። إذن والبصيرة تكون فيما يدعو إليه፣ እቲ ትጽውዖ ዘለኻ ፍልጠት ክህልወካ ኣለዎ በቲ ትዛረቦ ዘለኻ። بأن يكون الداعي عالما بالحكم الشرعي፣ እታ ሕክም ሸርዒ እዚኣ ዋጅብ እያ ትብላ ዘለኻ፣ እዚኣ ሓራም እያ ክትብል እንከለኻ ብዛዕባ እዚ ኣፍልጦ ክህልወካ ኣለዎ። وفي كيفية الدعوة፣ ከመይ ጌርካ ከተብጽሖ ዘለካ እውን፣ እዚ እውን ንገዛእ ርእሱ ፍልጠት የድልየካ ማለት እዩ። እንዳንጸርጸርካ ወይ እንዳተጓነጽካ ዘይኮነ፣ ብህድእ ዝበለ፣ ብጥዑም ዝኾነ ዳዕዋ ከተካይድ ኣለካ ማለት እዩ። ከምኡ እውን بحال المدعو፣ ነቲ ትጽውዖ ዘለኻ እንታይ እዩ ናቱ ትሕዝትኡን ክትፈልጥ ኣለካ ማለት እዩ። ولذلك ነቢይና ሙሐመድ ዓለይሂ ሰላቱ ወሰላም ንሙዓዝ ብኒ ጀበል ክልእክዎ ከለዉ ናብ የመን፣ إنك تأتي قوما من أهل الكتاب ኢሎሞ። ሹፍ፣ እቲ ኩነታት ናይቶም ሰባት እቲኣቶም እንታይ ምዃኖም ኣነቢ ዓለይሂ ሰላቱ ወሰላም ገሊጾምሉ። إذن ንስኻ ትኸይድ ዘለኻ ዳዕዋ ትገብረሎም ሰባት እዚኣቶም እንታይ እዮም? ሽቡሃት ድዩ ዘለዎም? ኣብ ሓራም ድዮም ዝወድቁ ዘለዉ? እንታይ እዮም ዘጉድሉ ዘለዉ? እንታይ እቲ ፍልጠቶም? ነዚ ፍልጠት እዚ እንተ ደኣ ሒዝካ እንተ ደኣ ከይድካ፣ على بصيرة ኢኻ ዳዕዋ ትገብር ዘለኻ ማለት እዩ። طبعا الدعوة قد تكون بالمقال፣ ብቓልካ ዳዕዋ ክትገብር ትኽእል ኢኻ። وقد تكون بالفعال፣ ብተግባርካ እውን ዳዕዋ ክትገብር ትኽእል ኢኻ። لأن الامتثال بالفعل دعوة። ሓደ ነገር ረቢ ስብሓነሁ ወተዓላ ዝኣዘዞ እንተ ደኣ ትፍጽም ኣለኻ ኮይንካ፣ እዚ ንገዛእ ርእሱ ዳዕዋ እዩ። فإذا امتثل المسلم لما أمر به فإن هذا يجعله يرشد غيره إرشادا صامتا። ሓደ ነገር ዝተኣዘዘ ብሸሪዓ እንተ ደኣ ትፍጽሞ እንተ ደኣ ኣለኻ ኮይንካ፣ ከይተዛረብካ ብተግባርካ ተረድእ ኣለኻ ማለት እዩ። ከምኡ እውን والثاني الدعوة بالقول፣ ብተግባር ዳዕዋ ክትገብር ትኽእል ኢኻ። ከምኡ ድማ ብቓልካ እውን ዳዕዋ ክትገብር ትኽእል ኢኻ፣ ብመልሓስካ። والدعوة باللسان قد تكون واجبة أحيانا፣ ግዴታ ኮነካ ማለት እዩ። وقد تكون مستحبة أحيانا እውን ሙስተሓብ ይኸውን ንዓኻ ማለት እዩ። فيتفرع عن الدعوة باللسان أنواع من الدعوة، منها الدعوة بالكتاب። ዳዕዋ ብቓልካ ብልሳንካ ክትገብር ኣለካ ክንብል ከለና በብዓይነቱ እዩ። ኣሎ ብመልሓስካ ዳዕዋ ክትገብር ትኽእል፣ ብጽሑፍካ ዳዕዋ ክትገብር ትኽእል፣ ብደብዳቤ ዳዕዋ ክትገብር ትኽእል። በዚ ሕጂ ተበጺሕዎ ዘሎ ናይ ቴክኖሎጂ ምዕባለ እውን ብኡ ጌርካ እውን ዳዕዋ ክትገብር ትኽእል። ብመውዒዛ፣ ብምኽሪ፣ ብምሃብ ዳዕዋ ክትገብር፣ ብዙሕ ዓይነት ሜላታት ናይ ዳዕዋ ኣለና ማለት እዩ። والدعوة إلى الله عز وجل يا إخوان እንታይ እንተ ደኣ ኢልካ፣ هي وظيفة الرسل عليهم الصلاة والسلام። ተግባር ናይ ኣንብያ፣ ስራሕ ናይ ኣንብያ እንታይ እዩ እንተ ደኣ ኢልካ፣ ዳዕዋ እዩ ነይሩ ማለት እዩ። ንኣንብያ ዝተኸተሉ ስራሓቶም እንታይ እንተ ደኣ ኢልካ፣ ዳዕዋ እዩ ነይሩ። እዚ ዳዕዋ እዚ ንስ ደቂ ሰባት ናብ ቅኑዕ ምምራሕ፣ ካብ ጥፍኣት ናብ ቅንዕና ምምራሕ፣ ከምኡ ድማ ካብቲ ጉድለት ወይ ካብቲ ሓራም ናብቲ ረቢ ስብሓን ወተዓላ ዝኣዘዞ ከተሰጋግር፣ እዚ ዓብይ ብልጫን ዓብይ ደረጃ ዘለዎን እዩ ማለት እዩ። فإذا عرف الإنسان معبوده ونبيه ودينه ومن الله عليه بالتوفيق لذلك فإن عليه السعي في إنقاذ إخوانه بدعوتهم إلى الله عز وجل። እንተ ደኣ ሓደ ወዲ ሰብ ረቢ ስብሓን ወተዓላ ወፊቕዎ፣ መዋሒድ ኮይኑ፣ ተውሒድ ኣለዎ፣ ከምኡ እውን ሸሪዓ ናይ ሸሪዓ እውን ይፈልጥ እዩ፣ ከምኡ እውን ንረሱል ሰለላሁ ዐለይሂ ወሰለም ተኸታላይ እዩ፣ ረብል ዓለሚን ወፊቑካ ናብ ኼር ትኸይድ ዘለኻ እንተ ደኣ ኮይንካ፣ ሕጂ እውን ነዚ ኼር እዚ ዓብይ ኼር ጌርካ ትበሃል መዓስ እዩ እንተ ደኣ ተባሂሉ፣ ናብዚ ቅኑዕ ዝኾነ መንገዲ ምሕባር ንደቂ ሰባት። እንተ ደኣ ናብ ቅኑዕ ትሕብር ኮይንካ ድማ ብሻረ ኣለካ ካብ ረሱል ዓለይሂ ሰላቱ ወሰላም። እንታይ ይብሉ ነቢይና ሙሓመድ ዓለይሂ ሰላቱ ወሰላም ንሰይድና ዓሊ ረዲየላሁ ዓንሁ የውም ኸይበር፣ ኣብ ፈትሒ ኸይበር ምስ ኮነ ኢሎሞ፣ انفذ على رسلك ኢሎሞ። ሕጂ ኪድ ኢኻ፣ ህድእ ኢልካ፣ ርግኣት ዘለዎ ካይዳ ኪድ ኢኻ፣ ከይተሃወኽካ ኢሎሞ። حتى تنزل بساحتهم፣ እዞም ጸላእቲ እዚኣቶም ዘለዎ ቦታ ኣብኡ ምስ በጻሕካ፣ ኣብቲ ቦትኦም ምስ በጻሕካ፣ ثم ادعهم إلى الإسلام ኢሎሞ። ሕጂ መጀመርያ ትገብሮ ኬድካ ምውጋእን ምቅታልን ደም ምፍሳስን ዘይኮነ፣ እንታይ ደኣ መጀመርያ ጻውዒት ግበረሎም ኢኻ ናብ እስልምና ኢሎሞ። وأخبرهم بما يجب عليهم من حق الله تعالى فيه፣ ማለት ኣብ ረቢ ስብሓን ወተዓላ እንታይ እቲ ግዴትኦም፣ እንታይ እዮም ተኣዚዞም ዘለዉ፣ ነዚ መጀመርያ ሓብሮም ኢኻ ኢሎሞ። ዳሕራይ ኢሎሞ ነቢ ዓለይሂ ሰላቱ ወሰላም፣ فوالله ኢሎሞ፣ ምምሓል ንረሱል ዓለይሂ ሰላቱ ወሰላም ኣየድልይን እዩ፣ ግን ያዕኒ ርጉጽ ዝኾነ ዝያዳ ከረጋግጽሉ ስለ ዝደለዩ ምሒሎምሉ፣ فوالله ኢሎሞ፣ لأن يهدي الله بك رجلا واحدا، لأن يهدي الله بك رجلا خير لك من حمر النعم ኢሎሞ። ሓደ ሰብ ካብ መንገዲ ጥፍኣት፣ ካብ መንገዲ ክሕደት ናብ መንገዲ ኢማን ክትመልሶ፣ እዚ ንዓኻ ካብታ حمر النعم ዝተባህለት ዝበለጸት ብልጽቲ ዝኾነት ግመል ካብኣ ንላዕሊ ንዓኻ ይበልጸካ ኢሎሞ ነቢ ዓለይሂ ሰላቱ ወሰላም። ኣብ ካሊእ ሪዋያ እውን ኣነቢ ዓለይሂ ሰላቱ ወሰላም እንታይ ኢሎም? من دعا إلى الهدى كان له من الأجر مثل أجور من تبعه ኢሎም። እንተ ደኣ ናብ ቅኑዕ መንገዲ እንተ ደኣ ሓቢሩ ሓደ ሰብ፣ ነቶም ዝሓበርካዮም ሰባት ንሳቶም ዝሰርሕዎ ሰናይ ግብርታት ልክዕ ሓንቲ ከይጎደለ ናባኻ እዩ ድመጽእ ኢሎም ኣነቢ ዓለይሂ ሰላቱ ወሰላም። ከምኡ እውን ብኣንጻሩ፣ ومن دعا إلى ضلالة፣ ናብ ጥፍኣት ድሓበረ ሰብ ድማ كان عليه من الإثم مثل آثام من تبعه። ልክዕ ናብ ጥፍኣት እንተ ደኣ ሓቢሩ ሓደ ሰብ ድማ፣ ናብ ደይቅኑዕ እንተ ደኣ ንደቂ ሰባት መሪሕዎም፣ ንሳቶም ብዝፈጸምዎ በደላት ልክዕ ክንድቲ ናቶም በደል ናባኻ ይመጽእ ይብሉ ነቢይና ሙሓመድ ዓለይሂ ሰላቱ ወሰላም። እዚ ሓዲስ እዚ ኣብ ሪዋየት ሙስሊም ይርከብ ማለት እዩ። ሓዲስ ዓሊ፣ ከምኡ ድማ እዚ ሓዲስ እዚ ማለት እዩ። ከምኡ እውን ነቢይና ሙሓመድ ዓለይሂ ሰላቱ ወሰላም ኣብ ሪዋየት ሙስሊም እንታይ ይብሉ? من دل على خير فله مثل أجر فاعله። እንተ ደኣ ናብ ቅኑዕ መንገዲ ሓደ ሰብ ዓዲሙ ስኒ፣ ልክዕ ክንድትዮም ዝዓደሞም ሰባት እሞ ዝሰርሕዎ ተግባራት፣ ልክዕ ናታቶም ስራሕ ድማ ናባኻ ኣጅሪ ይመጸካ ይብሉ ኣነቢ ዓለይሂ ሰላቱ ወሰላም። እዘን እዚ እንታይ ይሕብረና ማለት እዩ? ሓደ ሰብ እንተ ደኣ ረቢ ስብሓን ወተዓላ ፍልጠት ሂብዎ እሞ፣ ያዕኒ ዕሙቕ ዝበለ ፍልጠት ናይ ሸሪዓ እንተ ደኣ ኣለዎ ኮይኑ፣ ነታ ዝፈለጣ ማለት እዩ፣ ብግቡእ ገይሩ ናብ ደቂ ሰባት እንተ ደኣ ኣብጺሕዋ እሞ፣ በቲ ጽቡቕ ሜላ ዝገበሮን በቲ ጽቡቕ ዳዕዋ ዝገበሮን ሰባት ድማ እንተ ደኣ ተኸቲሎሞ፣ እሞ ኸኣ ተኸቲሎም ኣጅሪ ኣብ ዝሰርሕሉ ግዜ፣ ልክዕ ከም ናቶም ኣጅሪ ከይጎደለ ናባኻ እውን ይመጽእ ማለት እዩ። ስለዚ እዚ እንታይ የረድኣና ማለት እዩ? ሓደ ሰብ ኩላ ግዜ ፍልጠት እንተ ደኣ ኣለዎ ኮይኑ፣ ኣብዚ ዳዕዋ እዚ ክሳተፍን፣ ከምኡ ድማ እዚ ዳዕዋ እዚ ስራሕ ናይ ኣንብያ፣ ናይ ሩሱል ስለ ዝኾነ፣ ኣብዚ ቦታ እዚ ምክፋል ዓብዪ ኣጅሪ ከም ዘለዎ የረድኣና ማለት እዩ። ونسأل الله عز وجل التوفيق والسداد، وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።